ኣብ ኣስመራ ኣብ ጸጸራት መካነ መቓብር ካቶሊካዊትን ወንጌላዊትን ኣብያተ ክርስቲያን ዝርከብ ሬሳታት ክልዓል መንግስቲ ኣዚዙ 37 ማሕበራት ግብረ ሰናይ መንግስቲ ማልታ ጉዳይቶም ዳሃይ ዘጥፉ ልዕሊ 100 ስደተኛታት ምላሽ ክህብ ጥርዓን ኣቕሪቦም። ሰራዊት ኤርትራ ኣብ ትግራይ ከተማ ዓድዋ ብዝኸፈቶ ሃንደበታዊ ተቕሲ ሓያሎ ሰላማውያን ሰባት ግዳያት ሞትን መቑሰልትን ኮይኖም። ሰላም ዝኸበርኩም ተኸታተልትና እዚ ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብ ኤርትራን ከባቢያን ኣብ ዝሓለፈ ሰሙን ዝተራዩ ምዕባለታት ዘደስስ መደብና እዩ። ኣብ ናይ ሎሚ ትሕዝቶና ብተወሳኺ ኣብ ሶማል ዕድመ ስልጣን ፕሬዚደንት ብዘይ ምርጫ ንኽልተ ዓመት መንውሑ፣ ሱዳን ዶብ ብምጥሓስ ኣብ ልዕሊ ኢትዮጵያ ወራር መፍጻማ ንሰላም ዞባ ቕርኒ ኣፍሪቃ ኣብ ሓደጋ ውዲቓቶ ክብል ሚኒስትሪ ጉዳያት ወፃኢ ኢትዮጵያን ዘውፅኦ መግለፂ ከምኡውን ንኣጠቓቕማ ናይል ብዝምልከት ዘተ መራሕቲ ሱዳን ኢትዮጵያን ግብፅን ህፁፅ ርክብ ከካይዱ ቀዳማይ ሚኒስተር ሱዳን መፅውዑ ክንደስስ ኢና። ኣብዚ መደብ እዚ ንዝፍነው ትሕዝቶታትን ካልእን ብሰፊሑ ኣብ መርበብ ሓበሬታ ኤረና.ኦርግ ናይ ሞባይል ኣፕ ከምኡውን ኣብ ዩቲዩብ ኤረና ኢልኩም ብምርካብ ሳብስክራይብ፣ ላይክ፣ ሼር ብምባል ኣብ እዋኑ ክትረኽብዎ ከም እትኽእሉ ብትሕትና ክንሕብረኩም ንፈቱም። ክሳብ ፍጻሜ ምሳና ክትፀንሑ ዝዕድመኩም ምስ ኩሎም ኣዳለውቲ ዝመደብ ቢንያም ስሞኔ። ሰናይ ምክትታል። 37 ማሕበራት ግብረ ሰናይ መንግስቲ ማልታ ጉዳይቶም ኣብ ማእከላይ ባሕሪ ዳሃይ ዘጥፉ ልዕሊ 100 ስደተኛታት ምላሽ ክህብ ጥርዓን ኣቕሪቦም። እቶም ደቂ ኣንስትዮን ህጻናትን ዝርከብዎም 110 ዝኾኑ ስደተኛታት ኣብ ክልል ማያት ማልታ ምስ በፅሑ ናይ ረድኤት ፃውዒት እኳ እንተቕረቡ ዝኾነ ሓገዝ ብዘይምርካቦም ዳሃዮም ከም ዝተሰወረ ኣቐዲሙ ተሓቢሩ እዩ። እቲ ብ37 ትካላት ግብረ ሰናይ ዝወፀ መግለፂ ከም ዘመልክቶ ኣብ ከባቢቶም ግዳያት ዝነበራ ናይ ንግዲ መራኽብ ክረድኦም እኳ እንተፈተና መንግስቲ ማልታ ግና ደው ከም ዘበለን ይኸስስ። እቶም ስደተኛታት ናብ ዝተበገስሉ ገማግም ባሕሪ ሊብያ ተመሊሶም እንተኾኑውን ዝኾነ ሓበሬታ ብዘይምህላው መንግስቲ ማልታ ሓላፍነት ወሲዱ ዳሃይ ክገብር እዩ ጥርዓን ዝቕርብ ዘሎ። እቲ መግለፂ ብተወሳኺ መንግስቲ ማልታ ነቶም ግዳያት ዳሃዮም ንምርካብ ዘካየዶ ፃዕሪ ኣሎ እንተኾይኑ ምስ መርትዖታቱ ናብ ህዝቢ ብምቕራብ ብግሉፅነት ዘለዎ ኣሰራርሓ ሓላፍነቱ ክወስድ ይፅውዕ። ማእከላይ ባሕሪ ህይወት ብኣማይት ዝቑፀሩ ኤርትራውያን ብእኩብን ብውልቅን ክበልዕ ብምፅንሑ ኣብ ታሪክ ህዝቢ ኤርትራ ዘይድምሰስ ጸሊም ታሪክ መዝጊቡ እዩ። ኣብ ኢትዮጵያ ኣብ ከተማ ኣዲስ ኣበባን ትግራይን ኤርትራውያን ዘነጻጸረ ግፋን መጭወይትን ይቕፅል ከም ዘሎ ምንጭታት ኤረና ሓቢሮም። ኣቐዲሙ ኣብ ኣዲስ ኣበባ ጥራይ ክካየድ ዝጸንሐ ግፋእ ኤርትራውያን ናብ ትግራይን ካልእ ከተማታትን እውን ይርአ ምህላው ዝሓበሩ እቶም ምንጭታት ጠንቁ ብንጹር ክፍለጥ ከም ዘይከኣለ ረዲዮም። ይኹን እምበርቲ ብስም ሕጋዊ ናይ ስደተኛታት መንበሪ ፍቓድ ዘይብሎም ንምህዳን ብዝብል ዝካየድ ዘሎ ግፋን መጭወይትን ንስርዓት ህግደፍ ንዝቃወሙ ደለይቲ ለውጢ ንምህዳን ዝዓለመ ምዃኑ ይጥቀስ። ኣብ ትግራይ ኣብ ዝርከባ ክልተ ማዓስከራት እውን ግፋን መጭወይትን ፀፅኒሑ ይካየድ እዩ ዝበሉ ነዚ ሓበሬታ ዝለኣኹ ምንጭታት ኣብዚ እዋን እዚ ኣብ ኢትዮጵያ ዝነብሩ ኤርትራውያን ኣብ ምንቅስቓሳቶም ዝለዓለ ጥንቃቐታት ክገብሩ ተላብዮም። ብፍላይ ኣብ ኣዲስ ኣበባ ዝነብሩ ኤርትራውያን ምምሳይ፣ በይናዊ ጉዕዞታትን ዘየድሊ ሓበሬታ ምልውዋጥን ከወግዱ፣ ናይ ዘይፈልጥዎም ሰባት መኪና ከይንቀሳቐሱ ዝኣመሰለ ጥንቃቐታት ከዘውትሩ እቲ ዝበፅሐና ሓበሬታ ብተወሳኺ ይላቦ። ባንኪ ዓለም ንኢትዮጵያ ዝህቦ ምወላ ከቋርፅ ዳይረክተር ኣህጉራዊ ትካል ንሰላም ፀዊዑ። ዳይረክተር ናይቲ ወርልድ ፒስ ፋውንዴሽን ዝተባህለ ኣህጉራዊ ትካል ዴኒስ ዴዋል ኣብ ማዕከን ዜና ፋይናንሽል ታይምስ ኣብ ዘቕረቦ ጽሑፍ ከቢድ ቁጠባዊ ቅልውላው ኣንጸላሊዋ ዘሎ ኢትዮጵያ ብዛዕባ ምወላ ዝምልከት ጠለብ ኣብዚ ወርሒ እዚ ናብ ባንኪ ዓለም ኣህጉራዊ ማዕከን ገንዘብ ከም ዘቕረበት ብምዝኽኻር እዘን ፋይናንሳውያን ትካላት ንጠለብ ኢትዮጵያ ከይቅበሎ እዩ ተማሕፂኑ። ኣብ ትግራይ ብሰራዊት ኤርትራን ሚሊሻታት ኣምሓራን ተደጊፉ ኩናት ዘካይድ ዘሎ መንግስቲ ኢትዮጵያ ኣብ ትካላት ንግዲ፣ ፋብሪካታትን ማእከላት ሕክምናን ዘተኮረ ልምዓታዊ ጽላት ከቢድ ዕንወት ከም ዝፈጸመ ዝወቅስ እቲ ዳይረክተር ብስም ልምዓታዊ መደባት ምወላ ይኹን ሓገዝ ክሓትት ቅኑዕ ከም ዘይኮነ ረዲዩ። ብቀዳማይ ሚኒስትር አብይ አሕመድ ዝምራሕ መንግስቲ ኢትዮጵያ ኣብ ትግራይ ኣብ ዝካየድ ዘሎ ኩናት ንጥሜት ከም መሳርሒ ይጥቀመሉ ከም ዘሎ ሓያሎ ትካላት ይወቕሳየን። ኢትዮጵያ ብስም ልምዓታዊ መደባት ካብ ባንኪ ዓለምን ኣህጉራዊ ማዕከን ገንዘብን ቢልዮናት ዶላር ልቕሕን ምወላን ካብ ዝረኽባ ቀዳሞት ሃገራት ኣፍሪቃ እያ።
ፕሬዚደንት ኢሳያስ አፈወርቂ ኣብ ዝሓለፈ ወርሒ ናብ ግብፂ ንምብጻሕ ዘቕረቦ ጠለብ ብወገን ግብፂ ተቐባልነት ከም ዘይረኸበ ዲፕሎማስያውያን ምንጭታት ሓቢሮም። እቲ ፕሬዚደንት ብመገድቶም 18 ሕዳር ናብ ግብፂ ምብጻሕ ዘካየዱ ብሚኒስትር ዑስማን ሳልሕን ናቶ የማነ ገብረአብን ዝምራሕ ልኡኻት ኣቢሉ ናብ ፕሬዚደንት ግብፂ ዓብደልፋታሕ አልሲሲ ኣብ ዝለኣኾ ደብዳቤ እዩ ኣብ ወርሓት ለካቲት ወይ መጋቢት ናብታ ሃገር ንምብጻሕ ሓቲቱ። እንተኾነ ፕሬዚደንት ዓብደልፋታሕ አልሲሲ ኣብቲ እዋንቲ ኣብ ጽዑቕ ናይ ስራሕ መደባት ተጸሚዱ ከም ዝነበረ ብምጥቃስ ዑደት ፕሬዚደንት ኢሳያስ ናብ ካልእ እዋን ክሰጋገር ዝብል ምላሽ ከም ዝሃበ እቶም ነዚ ሓበሬታ ዝለኣኹ ዲፕሎማሰኛታት ጠቒሶም። ፕሬዚደንት ኢሳያስ ናብ ግብፂ ንምብጻሕ ዝሓተተሉ ዕላማ ብዛዕባ እቲ ምስ ኢትዮጵያ ተፈጢሩ ዘሎ ወጥረን ንምህድኡ ብወገን ኤርትራ ክግበር ዝኽእል ኣበርክቶ ንምዝታይ ዘንቀደ ክኸውን ከም ዝኽእል ግምታት ይወሃቦ። ምስ ኢትዮጵያ ኣብ ከቢድ ምፍጣጥ እትርከብ ግብፂ ፖለቲካዊ ዲፕሎማስያውን ወተሃደራውን ጸቕጢ ንምፍጣር ምስ ጎረባብቲ ኢትዮጵያ ዝኾና ሃገራት ዝምድናታት ንምዕባያ ትሰርሕ ዘላ። ኣቐዲማ ምስ ኢትዮጵያ ኣብ ምፍጣጥ ዝነበረት ኤርትራ ጽቡቕ ዝምድናኣ ዝነበረ ምስ ግብፂ ኣብዚ እዋን እዚ ንዝምድናኣ ብዝያዳ ናብ ሱዳን ዛዝዩ ይርከብ። ሰራዊት ኤርትራ ብትግራይ ከተማ ዓድዋ ብሶኒ 12 ሚያዝያ ብዝኸፈቶ ሃንደበታዊ ተቑሲ ሓያሎ ሰላማውያን ሰባት ግዳያት ሞትን መቑሰልትን ከም ዝኾኑ ዝተፈላለዩ ወገናት ካብታ ከተማ ሓቢሮም። ዛጊት ብዝሒ ናይቶም በዚ ሃንደበታዊ ተቑሲ ዝተቐትሉ ሰባት ብቑፅሪ ብንጹር ክፍለጥ እኳ እንተዘይተኻኣለ ብኸቢድን ፎኪስን ዝቖሰሉ ብውሕዱ 20 ሰባት ኣብ ሆስፒታል ይለዩ ምህላዎም ሓካይም ብዘይዶብ ዝተባሃለ ኣህጉራዊ ትካል ግብረሰናይ ኣረጋጊጹ። ጠንቀቲ ብሃንደበት ዝተወልዐ ተቑሲ ብንጹር ኣይተፈልጠን። ይኹን እምበር ብመካይን ዝጓዓዝ ዝነበረ ቃፍላይ ሰራዊት ኤርትራ ሓንቲ መኪና ስለ ዝዓገተቶ ናይ ድብያ መጥቃዕቲ መሲልዎ ነቲ ሃንደበታዊ ተቑሲ ከም ዝኸፈተ ዝተፈላለዩ ወገናት ይጠቕሱ። ሰራዊት ኤርትራ ኣብ ከተማ ዓድዋ ብልዕሊ ሰላማውያን ሰባት ኣልማማ ተቑሲ ብምኽፋት ኣብ ህይወት ሰላማውያን ሰባት መጉዳእቲ ከም ዘብፅሐ ዝሕበር ዘሎ ቀዳማይ ሚኒስትር ኢትዮጵያ ኤርትራ ካብ ትግራይ ሰራዊታ ክትስሕብ ምዃና ድሕሪ ምግላጽ እዩ። ይኹን እምበር ሰራዊት ኤርትራ ካብ ትግራይ ይስሕብ ዘይኮነ ዘሎ ናብ ሓያሎ ከተማታት ትግራይ ብብዝሒ ዋፈር ምህላው እዮም ናይ ዓይኒ ምንጭታት ዝጠቕሱ። ሰራዊት ኤርትራ ኣብ ኣኽሱም ጃምላዊ ቅትለትን ካልእ ገበናትን ከም ዝፈጸመ ብመንግስቲ ኢትዮጵያ ዝቖመ ኮሚሽን ሰብኣዊ መሰላት ሃገር ኣብ ዘቕረቦ ጸብጻብ ምጥቃሱ ይዝከር። ኣብ ኣኽሱም ይኹን ካልእ ከባቢታት ትግራይ ብሰራዊት ኤርትራ ተፈጺሙ ዝበሃል ገበናት ኩናትን ምግሃዝ ሰብኣዊ መሰላትን ብናጻ ኣህጉራዊ ኣካል ክትጻረውን ጻውዒት ይካየድ ኣሎ። ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብዚ ሰሙን እዚ ኣብ ኤርትራን ከባቢያን ንስራዊ ምዕባለታት ምስ ዝድህስስ መደብ ኢኹም ዘለኹም ክቡራት ተኸታተልቲ። ኣብ ኣስመራ ከባቢ ጸጽራት ዝርከብ መቓብር ካቶሊካዊትን ወንጌላዊትን ኣብያተ ክርስቲያን ዓሪፉ ዘሎ ሬሳታት ተፋሒሩ ክለዓል መንግስቲ ትእዛዝ ምምሕልላፉ ምንጭታት ሬድዮ ረና ሓቢሮም። ካቶሊካዊት ቤተ ክርስቲያን ኤርትራ ካብ መካነ መቓብር ጸጽራት ንዝፈሓር ሬሳታት መጽንሒ ዝኸውን ቦታ ክወሃባ ብዝሓተተቶ መሰረት ክፍቀደላ እንከሎ ወንጌላዊት ቤተ ክርስቲያን ግና ሕቶ ይኹን ጥርዓን ኣቕረበትን። ስድራ ቤታት ነቲ ብግቡእ ስነ ስርዓት ዝተቐብረ ሬሳታት ፍሒሮም ናበይ ከም ዝወስድዎ ምውሳን ሲኢኖም ከም ዘለው እቶም ምንጭታት ጠቒሶም። ዕላማ ምፍንቓል ናይቲ ኣብ መካነ መቓብር ጸጽራት ዓሪፉ ዝርከብ ሬሳታት ብንጹር ኣይተገልጸን። ብምሉእ እቲ መቓብራት ድዩ ተፋሒሩ ክወፅእ ተኣዚዙ ዘሎ ወይስ ገለ ክፋል እውን ገና ኣይተነጸረን። ይኹን እምበር ኣብ ጎኒ እዚ መቓብራት ዝርከብ መሊኡ ከም ዘሎ ዝግለጽ መቓብር ሓርበኛታት ተወሳኺ መሬት ንምርካብ ክኸውን ከም ዝኽእል እቶም ነዚ ሓበሬታ ዝለኣኹ ምንጭታት ግምታቶም ይቦም። መካነ መቓብር ጸጽራት ናይ ካቶሊካዊትን ወንጌላዊትን ኣብያተ ክርስቲያን ኣብ ጎኒ መቓብር ሓርበኛታት እዩ ዝርከብ። ዕድመ ስልጣኑ ኣብ 8 ለካቲት ዘብቅዐ ፕሬዚደንት ሶማልያ ብዘይ ምርጫ ን2 ዓመታት ተናዊሑ። ዕድመ ስልጣን ፕሬዚደንት ን2 ዓመታት ክናውሕ ዝተወሰነ ባይቶ ሶማልያ ብሶኒ 12 ሚያዝያ ብዘካየዶ ኣኼባ ድሕሪ ዝሃቦ ናይ ድጋፍ ድምፂ ምዃኑ ተሓቢሩ። ኣቐዲሙ እቲ ባይቶ ብተመሳሳሊ ጉዳይ ንምዝታይ ኣብ ዘካየዶ ኣኼባ ብዘይስምምዕን ባእስን እዩ ተበቲኑ።
ምርጫ ከካይድ በአህጉራውያን መሻርክቲ ጸጥቅ ግበረሉ ጸንሐ ፕሬዝዳንት ሶማል መሐመድ አብዱላሂ መሐመድ ምስቀንዲ መተሃላለኽቱ ዝኾኑ መራሕቲ ርእሰ ምሕዳር ጁባላንድን ፑንትላንድን ዘካየዶ ዘተ ብዘይ ፍረ ድሕሪ ምብታንዩ ባይቶ ሶማል ዕድመ ስልጣን ፕሬዝዳንት ብዘይ ምርጫ ንኽልተ ዓመታት ክናዋሕ ደገፉ ይቡ ዘሎ መራሕቲ ርእሰ ምሕዳራት ጁባላንድን ፑንትላንድን ዕድመ ስልጣኑ ዘብቅዐ ፕሬዝዳንት መሐመድ ፈርማጆ አፍልጦ ከም ዘይሂብዎም ዝገልጹ ጸኒሖም እቲ ፕሬዝዳንት ብዘይ ምርጫ ንኽልተ ዓመታት ኣብ ስልጣን ክቕጽል ምውሳኑ ኣብታ ድሮት ኣፋፍ ጸጥታዊ ኩነታት ዘለዎ ሃገር ተወሳኺ ፖለቲካዊ ወጥሪ ከይፈጥር ሻቕሎት ፈጢሩ ይርከብ ካብ ኣህጉራዊ ማሕበረሰብ ዓለም እውን ነዚ ውሳኔ ባይቶ ሶማል ዝቃወም ርእይቶታት ክውሕዝ ቀኒዩ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ንዘተ ሰላምን ምውሓስ ጸጥታን ዕንቅፋት ዝፈጥር ክብል ነቲ ውሳኔ ነጺግዎ ኣሜሪካ ምስቲ መንግስቲ ዘለዋ ዝምድናን ናይ ሽርክነት መደባትን ዳግመ ግምገማ ክትገብረሉ ምዃና ድማ እቲ ላዕለዋይ በዓል ስልጣን ኣሜሪካ ኣፍሊጡ ሕብረት ኤውሮጳ ብወገኑ ኣብ ዘውፅኦ መግለጺ ፕሬዝዳንት ሶማል ብዘይ ምርጫ ንኽልተ ዓመታት ስልጣኑ ክነውሕ ምውሳኑ ከም ዘይቅበሎ ኣመልኪቱ ቀንዲ መሻርክቲ መንግስቲ ሶማል ምዃኖም ዝንገረሎም ኣሜሪካን ሕብረት ኤውሮጳን ንዝበዝሐ ፕሮጀክታት ነቲ መንግስቲ ከም ዝምውሉ ይፍለጥ በአሜሪካን ሕብረት ኤውሮጳን ዝምወል ዓቃብ ሰላም ሰራዊት ኣብ ሶማል ኣዋፊሩ ዝርከብ ሕብረት ኣፍሪቃን ሕብራት ሃገራትን ብተመሳሳሊ ንውሳኔ ፕሬዝዳንት ሶማል ተቃዊሞም ኣለዉ ሱዳን ዶብ ብምጥሓስ ኣብ ልዕሊ ኢትዮጵያ ወራር ምፍጻማ ንሰላም ዞባ ቀርኒ ኣፍሪቃ ኣብ ሓደጋ ውዲቓቶላ ክብል ሚኒስትሪ ጉዳያት ወጻኢ ኢትዮጵያ ምግላጹ ኣገልግሎት ዜናታ ሃገር ሓቢሩ እቲ ሚኒስትሪ ብ14 ሚያዝያ ብዘርግሖ መግለጺ እዋናዊ ብወንበር ኢጋድ ተረኪባ ዘላ ሱዳን ንመሬት ኢትዮጵያ ብምውራር ሰላማውያን ሰባት ኣፈናቂላ ከም ዘላ ወቒሱ ኣብ ርእሲ እዚ ሱዳን ተወሳኺ መጥቃዕቲ ንምክያድ ዘመተ ኩናት ተካይድ ምህላዋ መግለጺ ሚኒስትሪ ጉዳያት ወጻኢ ኢትዮጵያ ተሓሳሲቡ ሰራዊት ኢትዮጵያ ኣብ ኩናት ትግራይ ድሕሪ ምእታው ሱዳን ድማ መሬት ኢትዮጵያ ንምውራር ከም ዝተጓየየት ዝወቐሰ እቲ መግለጺ ካብቲ ወራቶ ዘላ መሬት ክትስሕብ ኣህጉራዊ ማሕበረሰብ ጸቕጥቕ ገብረላ ጸዊዑ ኢትዮጵያ ብመሰረቲ ኣብ 1972 ዝኸተመቶ ሰነድ መረደዳ ዶባት ምስ ሱዳን ናብ ዘተ ክትቀርብ ድልውቲ ከም ዘላውን ኣፍሊጣ ሱዳን ብወገናቲ ኢትዮጵያ ተወሪሩ ትብሎ ዘላ ሰፊዕ ናይ ሕርሻ መሬታ ብምልሻን ሰራዊትን ዝተደገፉ ኢትዮጵያውያን ሰፋሮ ኣብዚ 26 ዓመታት ዝሓዝዎ ምዃኑ ገሊጻ ኣብቲ ካብ 6 ሕዳር 2020 ናትሒዛ ዘካየደቶ መሬተይ ናይ ምምላስ ዝበለቶ ወተሃደራዊ ወፍሪ ድማ ንዝበዝሐ ክፋሉ ከም ዝተቆጻጸረት ብወግዒ ፍሊጣ እያ ባርካን ዝተባሃለ ከባቢ ንምቁፅጻር ድማ ምድላዋት ተካይድ ምህላዋ ትጠቅስ ኣብዚ ከባቢ ሰራዊት ኤርትራ ንሰራዊት ኢትዮጵያ ብምድጋፍ ይወፍር ምህላው ንወተሃደራውያን ምንጭታት ሱዳን ብምጥቃስ ማዕከናት ዜና ሱዳን ኣመልኪተን ኣብ ዕፁ ማዕጾ በፂሑ ዘሎ ዘተጠቃቕማ ናይልን ኢትዮጵያን ንተሃንጾ ዘላ ዲጋ ተሃድሶም ብዝምልከት መራሕቲ ሱዳን ኢትዮጵያን ግብፅን ህፁፅ ርክብ ከካይዱ ቀዳማይ ሚኒስትር ዓብደላ ሓምዶክ ጸዊዑ እቲ ቀዳማይ ሚኒስትር ምስ መደበር ቴሌቪዥን ፍራንስ 24 ኣብ ዘካየዶ ቃለ መጠይቕ ኢትዮጵያ ወርሒ ሓምለ ንካልኣይ እዋን በይናዊ ምምላእ ዲጋ ማይ ተሃድሶ ከተተግብር ወሲና ከም ዘላ ብምጥቃስ ቅድሚ እዚ ምትግባራ መራሕቲ ሰለስተ ሃገራት ክራኸቡ ኣዝዩ ኣገዳሲ ምዃኑ ስሚሩሉ ይኹን እምበር ዛጊት መራሕቲ ግብፅን ኢትዮጵያን ናብዚ 10 መዓልታት ምላሽ ክህቡ ትፅቢት ከም ዘሎን እቲ ቀዳማይ ሚኒስትር ገሊጹ እቲ ጉዳይ ብወገን ግብፂ ኢትዮጵያ ናብ ኩናት ከተምርሕ ይኽእል ዶን ዝብል ድማ ነቲ ተፈጢሩ ዘሎ ኩነታት ንምፍታሕ ፖለቲካዊ ድሌት እንተዳሃልዩ ዓቕምን ክእለትን ስለ ዘሎ ናብ ኩናት ዘእቱ ምኽንያት የለን ክብል መሊሱ ኣብ ጉዳይቲ ምስ ኢትዮጵያ ተፈጢሩ ዘሎ ዶባዊ ምስሓብ ብዝምልከት ድማ እቲ ዶባት ካብ 1902 ናትሒዙ ንጹር እዩ ድሕሪ ምባል ኣቐዲሞም ምስ ዝነበሩ ስርዓታት ኢትዮጵያ ዝኾነ ፀገም ከም ዘይነበሮም ኣረዲዩ ኢትዮጵያ ግን ኣብ አንጻሩ ሱዳን ልኡላዊ መሬት ኢትዮጵያ ተወይሩ ከም ዘላ ትገልጽ ክቡራት ተኸታተልቲ ንሎሚ ዘዳለናዮ ትሕሶና ኣብዚ ተዛዚሙ ኣሎ ነዝን ካልኦት ትሕሶታትና ንምክትታል ኣብ www.erna.org ከምኡውን ናይ ሞባይል ኣፕ ኣብ ሞባይልኩም ብምውራድ ክትከታተልዎ ትኽእሉ ብተወሳኺ ኣብ ናይ ዩቲዩብ ቻነልና ናይ ሰሙን ሙሉእ እዋናዊ ትሕሶ ንምክትታል ሳብስክራይብ ላይክ ሼር ምስ ካልኦት እውን ብምክፋል ስድራ ቤት ኤረና ክትኮኑ ከም እትኽእሉ ብትሕትና ንሕብር ክሳብ ፍጻሜ ምሳና ብምጽናሕኩም ዕዙዝ ምስጋና እናቕረብኩ ዝፋነወኩም ቢንያም ስሞኔ ሰላም ቅነ